مستيات بيتنا ብነጻነት ካምን ነብራሉ ከማእከል ከተማ ኑርንበርግ ጀርመን ዝፈነው ዕለታዊ መደብ መስቲያት ቤትና ይፍልማሎ ምሳና ጽንሑ ሓታ ተዕቅባ ስደተኛን ብስራሕን ትምህርትን ካብ ሃገሩ ወፂኡ ዝነብር ወጻእተኛን ሓደ ይኮነን ኤርትራውያን ዳርጋ ኩልና ፖለቲካዊ ዕቅባ ሓቲትና ኢና ንነብር ስለዚ ኣብዘን ነብረለን ዘለና ሃገራት ተራ ወጻእተኛታት ዘይኮና ውጽዓት ስደተኛታት ኢና ማለት እዩ 23 ግንቦት 1991 ኣጸቢቐ ዝዝክር ዓለት እያ ንኸተማ ኣስመራ ንምሓስ ኩናት እኳ እንተዘይተኻየደ ካብ ቀረባ ርሕቀት ተተኪሱ ኣብ ኣፍ ደገ ኣስመራ ብፍላይ ከዓ ኣብ ጥቓ መዕርፎ ነፈርቲ ዝዓልፍ ዝነበረ ከቢድ ብረት ግን ኣዝዩ ኣሰንባዲ እዩ ስርዓት ደርግ ነስመራ ከም ዘላ ተሓሪግዋ ስዕረቱ ኣሚኑ ብሰራሕታ ካሃድም እዩ ኢሉ ዝሓስብ ስለ ዘይነበረ ኸዓ ዳርጋ ኩሉ ንሞት ተዳልዩ ዝነበረሉ እዋን እዩ ነይሩ ዓበይቲ ክዕልሉ እንከለዉ ህዝባዊ ግንባር ንምልእቲ ኤርትራ ምስ ተቆጻጸሩ እቶም ብህይወት ዝተረፉ ኤርትራውያን ኣብ ገነት ምንባር ክቕጽሉ እዮም ክብሉ ይዝክር ከምቲ ዝተባህለ ህዝባዊ ግንባር ንኤርትራ ተቆጻጺሮም ሚልዮናት ኤርትራውያን እውን ብህይወት ምንባር ቀጺሎም እቲ ዝመስለና ዝነበረ ብነጻነት ዳርጋ ኣብ ገነት ምንባር ግን ኣይተረኽበን እቲ ኣብ እዋን ደርግ ዝነበረት ህይወት ከም ዘላታ ዘይኮነት ካብኡ ንላዕሊ ብዝሓስም ቀጸለት ኣብ ውሽጢ 33 ዓመታት ካብቲ ኣብ እዋን ደርግ ንላዕሊ ዝተሰደደ ህዝቢ ኣብ እዋን ህግደፍ ንስደት ዝወፀ በዚሑ ሎሚ ዓበይቲ ወለድን ንኣሽቱ ውልዶታት እንተዘይኮይኖም መንእሰይ ኣብ ደገ እዩ ዝነብር ዘሎ ኣብ ኤርትራ ብነጻነት ክነብር ዘይከኣለ ህዝቢ ኣብ ደገ እንተወሓደ ምስ ናፍቆቱን ጭንቀቱን ብሓርነት ይነብር ኣሎ ካብ ህግደፍ ዘይረኸቦ መሰላት እውን ኣብ ስደት የስተማቕሮ ኣሎ ሓደራ እዚ ብህሎ ናብራ ስደት ብሉፅ እዩ ኣይኮነን ትርጉሙ ግን ካብ ናይ ህግደፍ ነጻነት ኣጸቢቑ ከም ዝሓይሽ ብመርትዖ ክንዛረበሉ ንኽእል ኢና ኣነ ከም ተራ ስደተኛ ኣብ ደገ ፈለማ ብዙሕ ሓርጎፅቆጻት ነይረኒ ተቓሊሰ ኸዓ ስዒረዮ ናብ ካልእ መድረኽ ድማ ተሰጋጊረ ሎሚ ኣብ ሓንጎለይ ንዘሎ ኣተሓሳስባ ወላ ነዚ ዘለኽዎ ሃገር ንምንቃፍ ብዘይ ፍርሒ ኣብ ቃልዕ ወፂእ ክዛረበሉ ሰልፊ ወፂእ ዘለኒ ቁጥዐ ከርእየሉ ክኢለ ኣለኹ ኣብ ኤርትራ ንከለኹ ካብቲ ሃገር ንኸይወፅእ እጉደ ነይረ ናይ ኤርትራ ፓስፖርት እንትርፎ ዓዲ ዝወዓሉ ኣረጋውያን ወይ መዓንጣ ዘይቆፀሩ ህፃውንቲ ዝኾነ ካልእ ሰብ ብቐሊሉ ኣይሕዞን እዩ ኣብዚ ግን ፈለማ ናይ ስደተኛታት ፓስፖርት ሎሚ ከዓ ማዕረ ደቂ ሃገር ናይ ጀርመን ፓስፖርት ብምሓዝ ናብ ልዕሊ 190 ሃገራት ዓለም ብዘይ ቪዛ ልዕሊ ኢለ ክገይሽ መሰር ረኺበ ኣለኹ ህይወተይ ዘመሓደረሉ ሞያ 2-3 ዓይነት ቀያይረ ተማሂረ ነቲ ቃሕ ዝብለኒ ሒዘ ክሰርሓሉ ዕድር ረኺበ ንስራሕ ወፊረ ገንዘብ ሒዘ ኸኣቱ ብገንዘበይ ቃሕ ዝበለኒ ክዕድግ ክዘናጋዕ ሃገራት እናዘርኩ ክበፅሕ ክኢለ ልዕሊ ኩሉ ከምዚ ስለ ዝበልኩ ከምዚ ዓይነት ርእቶ ስለ ዘለኒ ለይቲ መፂኦም ካብ ገዛይ ክወስድኒ ኦም ኣብ መንገዲ ክኸትሩኒ ኦም ኢለ ይጭነቕን በጢ ኢለ ይሓድር እንተደለየ ገፊሕ እንተደለየ ፀቢብ ገዛ ተኻሬ ከም ዓቕመ ይነብር ወረ ኣብቲ ሃገር ንዘሎ ፖለቲካዊ ውሳነታት ድምፀይ ንኽስማዕ ኣብ ምርጫ ክሳተፍ መሰል ተዋሂብኒኣሎ ኣብዚ ኮይነ ናይ 10 ናይ 5 ዓመታት መደብ ክሕንፅፅ ይኽእል መጻእየይ ኣዝዩ ብሩህ እዩ ጥቕጢ የብለይን ኣብ ጀርመን ምናልባት ንዘሎ ናይ ተፈጥሮ ኩነታት ኣየር ክጸልኦ ይኽእል ወይ ሓታት ዕቕባ ንከለኹ ዘሕለፍክዎ መከራ ክዝክሮ ይደሊ ንኸውን እምበር ኣብዚ ኣብ ሃገረይ ካብ ዝረኸብክዎ መሰላት ንላዕሊ ሰፋሕቲ ዕድላት ኣለውኒ ነፃነት ከዓ ከምዚ ክኸውን ኣለዎ ናይ ባዕልኻ ሓርነት ትውንነሉ ኣፍ ልብኻ ነፊሕካ ትኸደሉ ድላይካ ተዛሪብካ በጢልካ ተሓድረሉ ተማርፀሉ ዝሕሸካ ባዕልኻ ትውስነሉ ኮታስ ከም ቃሕተኻ ትነብረሉ እዚ እቲ ነፃነት ዝበሃል ህያብ ፈጣሪ እዩ ናብ ዓድና ንመለስ ኣነ ፖለቲካዊ ኣተሓሳስባይ ምስ ህግደፍ ስለ ዘይሰማማዕ ኣብቲ ሃገር ክነብር ኣይክእልን ንህግደፍ ኣብ ማዕከናት ዜና ኤርትራ ክነቅፍ ዘይሕሰብ እዩ ንዓይ ዝመስለኒ ፖለቲካዊ ሰልፊ ክመርፅ ወይ ንዓይ ምረፅን ኢለ ኣብ ዝኣምነሉ ፖለቲካዊ ሰልፊ ክውደብ ዘይሕለም እዩ ምክንያቱ ከም ባርያ ዝሕሰብ ሰብ ብመንን ብኸመይ ዝበለ ፖለቲካዊ ኣካይዳን ክምራሕ ክመርፅ ስለ ዘይክእል
አብ እዋን ቅንያት ነጻነት ምናልባት ብሰንኪ ኣብ ገዛ ዓድኻ ክትንቀሳቐስ ዘይምኽኣል ወይ ብህግደፍ ናይ ምንቅስቓስ መሰልካ ስለዝተመንጠልካ ካብ ፅርግያ እናሰዓሰዓካ ተገፊፍካ ኣብ ቤት ማሕቡስ ክተሕልፎ ትኽእል ኢኻ ዝሕሸካ ስራሕና ስራሕካ ደቅኻ ክትዕቢ ኣይትኽእልን ንስኻ ንብረት ሓደ ስርዓት ኢኻ ኩሉ መንእሰይ ኤርትራ ከዓ ኣብ ዕላሉ ኣነ ናይ እንዳ ክንዲ ዝኣባሌ ናይ ወዲ ክስቶ ዝበሃል መራሒ ሓይሊ ወይ በጠሎኒ እየ እዩ ዝብል ኣብ ነፍሲ ወከፍ ርክብ ኤርትራውያን መታ ኣሰርተይ ዝነበረ ዝብል ሓረግ ኣሎ መንእሰይ ኮይኑ ማእሰርቲ ህግደፍ ዘይጠዓመ ስለ ዘየየለ ከዓ እቲ ቓል ኣዝዩ ልሙድን ቅብሉን እዩ ኣብ ነፃ ሃገርካ ናብ ጎረቤት ሃገር እኳ ክትገይሽ ኣይፍቀደካን ኣለው ካብ 1994 ኣብ ኣገልግሎት ዝነብሩ ሲም ካርድ ይኹን ወረቐት ከውፁ ዘይክእሉ ሕሰብዎ 30 ዓመታት ኣብ ባርነት እሞ ከዓ ፍጹም መሰል ዘይብሎም ካብዚኦም እቶም ኣብ ደንበ ተቃወሞ ፀኒሖም ስደት ነዊሑና ህግደፍ ሽኮር ኢሎም ናብ ኤርትራ መዓልቲ ነፃነት ክነብዕል ኢና ኢሎም ዝተመልሱ ዝያዳ ክብረትን መሰላትን ኣለዎም ኤርትራ መስተንክር ዓዲ እያ ጥዕና ዘለዎ ኣእምሮ ንዝውንን ከዓ ሓንቲ ኣዝያ ኣደናቒት ሃገር እያ ኤርትራውያን ን33 ዓመታት ናይ ሰብ መታን ከይሓስቡ ብፋብሪካ ሳዋ ሓሊፎም ይወፁ እሞ ኣብ ገማግም ባሕሪ ሊብያ ኮይኖም ኣስኣል ኢሳያስ ሒዞም ይስዕስዑ ምናልባት ድሕርታት ሳዕስዑላ ምሸት ኣብ ባሕሪ ጠሊቖም ንኽመቱ ዘሎ ዕድል ሰፊሕ ክነሱ ግን ከዓ ንሱ ኣይረኣዮምን ጥራሕ ኢሳያስ ይተሓጎስ ነፃነትን መሰላትን ኣብ ስደት እውን ይርከብ እንድዩ እቲ ፀገም ግን እዚ ናይ ስደት ነፃነትን መሰልን ከምቲ ኣብ ሃገርካ ትረኽቦ ሙሉእ ነፃነትን መሰልን ክወዳደር ኣይክእልን እዩ ከምኡ ስለ ዝኾነ ኢና ከዓ ለይትን ቀትርን ብዛዕባ ኤርትራ ንዛረብ ዘለና እምበር እቲ ንደልዮ ነፃነትን መሰላትን ሲ ኣብ ስደት እውን ረኺብናዮ ነርና ኤርትራ ሃገር ስለ ዝኾነት ኣይንጣዓስን 4-20-10 ዓመታት ኣብ ስደት እናነበርካ ህግደፍ ነፃነት ሂቡኒ ኢልካ ምስኡ ክስዕስዕ እንተተረኺብካ ግን ሃፂፅካ ኣለኻ እቲ ንሕና ንምነዮ ነፃነት ካብ ፍርሒ ነፃ ዝኾነ ሓቀኛ ነፃነት እዩ እቲ ናትና ነፃነት ህግደፍ ዘይውንኖ ዝንበር ዝጭበጥ ነፃነት እዩ ካብ ግፋ ማእሰርቲ ምፍርራሕን ሽቕራራን ሓራ ዝኾነ ህይወት ኣብ ቀዋማዊት ኤርትራ ህዝባዊ መንግስቲ ምስ ተተኽለ ምስሉይ ዘይኮነ ነፃነት ክመፅእ እዩ እዚ ናይ ሎሚ ግን ሓንቲ ደ ፍርቂ ርእሳ ተቆኒና ፍርቁ ተደርሚማ ጎቦ ልባ ኮይና ኣብ ጠዋሪ ዘይብሉ ጥሩሕ ገዛ ተብዕሎ ዘላ ስለ ዝኾነ ምሉእ ነፃነት ኣይኮነን ጎደሎ ከዓ ጎደሎ ስለ ዝኾነ ክትሸፋፍኖ ኣይከኣልን ናይ ህግደፍ ነፃነት ከበሮ ይህረም ደርፊ ይድረፍ ኢሳያስ ኣብ ኣሜሪካን ወያነን ፀቒጡ ይምድር ህይወት ባህርነት ከዓ ይቕፅል ናጽነት ማለት እንታይ እዩ ናጽነት ማለት ምስትምሳልን ምሽቑራርን ኣብ ዘይብሉ ሃዋህ ምንባር ማለት እዩ ናጽነት ማለት እፎይታ ምርካብ ማለት እዩ ናጽነት ማለት ቀናንን መዳለውን ፍርድ ወድጓና ብምደላደልን ርትዓውን ፍትሕ እንዳባ ምትካእ ማለት እዩ ናጽነት ማለት ቋሬጣ ምልማን ተሪፉ ብእኽልኻን ብጠስምኻን ምንባር ማለት እዩ ናጽነት ማለት ዝተቐንጠጠ ኽብረትካ ምምላስ ማለት እዩ ናጽነት ማለት ኣብ ክንዲ ጨቋኒ ሓብሓቢ ኣብ ክንዲ ገፋዒ ሓላይ ኣብ ክንዲ ረጋፂ ደጋፊ ኣብ ክንዲ ቐታሊ መሓሪ መንግስቲ ምትካል ማለት እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ